ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ብመጀመርያ እዛ ቪድዮ ዝገብረላ ስለ ዘለኹ መዓልቲ ዒድ ኣልፈጥር ስለ ዝኾነ ንኩሎም ምእመናን ናይ ምስላም ዒድ መብሩክ ክብለኩም ይደሊ። ዒድ ኣልፈጥር ድሕሪ ነዊሕ ጾም ናብዚ በዓል እዚ ብምብቃዕኩም ድማ እንቋዕ ኣምላኽ ኣብዚ ኣብቅዓኩም ክብለኩም ይደሊ። So መጀመርያ ነቶም ነዊሕ ዝጾምኩም ድማ ኣምላኽ ጻማኹም ይፍደኹም ክብል ይደሊ። So ዋላ እኳ ዒድ እንተሃለወ ኣብ ዝሓለፈ ቅንያት ድማ ፋሲካ ተባዒሉ ነይሩ። ኩሉ ሰብ ኣይኮነን ነዚ ዒድ እዚ ኣብ ጽቡቕ ኮይኑ ዘብዕሎ ዘሎ። ገለ ካብኡ ድማ ሱዳን ጎረቤትና፣ መብዛሕትና ስደተኛታት ብኣ ተዓንጊልናን ተደጊፍናን ብኣ ረጊጽና ዝሓለፍናን ሃገር እያ። ክንዲ ምንታይ ሕማቕ ኣጋጢምኩም፣ ጸገም ኣጋጢምኩም ብዘየገድስ፣ ሱዳን ሓቋፊት ናይ ስደተኛታት ኤርትራውያን ልዕሊ 60 ዓመት ልዕሊኡ እውን ክንከይድ ንኽእል። ስለዚ ሱዳናውያን ኣብዚ መድረኽ እዚ ክትሪኦም ከለኻ ብሓቂ የሕዝን። ብሙሉእ ቀርኒ ኣፍሪካ እውን ትማል ትማል ድማ ኢትዮጵያ፣ ኣሕዋትና ኢትዮጵያውያን ተጋሩ ኣሕዋትና ከቢድ ሽግር ኣሕሊፎም ሕጂ ርሂዎም ይመስል ኣሎ። ምሉእ ይግበሮ። So ኣብ ዝሓለፈ ቅድሚ ክልተ መዓልታት ነዛ ቪድዮ ዝገብረላ ዘሎ ሓዳሽ ሓንቲ ቪድዮ፣ እቲ ንሪኦ ዘለና ውግእ ሓድሕድ ኣብ ሱዳን ካበይ ነቒሉ፣ መን እዩ ኣበጊስዎ? ኩሉ ግዜ ነዚ ሕጂ ዘሎ ኩነታት ዝደጋገም ስለ ዝኾነ እየ ክዛረብ ዘለኹ። ሱዳን ጥራይስ ብዙሕ መፈንቅላ መንግስትን ሲቪል ዎርን ሪኣ ኣላ። ካበይ ዝብገስ ክንፈልጥ ኣለና። ኣብዚኣ ሕጂ ቅድሚ 20 ዓመት ዝብገስ ታሪኽ ክንርኢ ኢና። ቅድሚኡ ካብ 70ታት ኣብ 2000 ዝተበገሰ ስትራተጂ ናይ ኣሜሪካ ኣብዚ ሆርን ኣፍሪካ ወይ ከዓ ቀርኒ ኣፍሪካ ዘጋጥም ነገር ክንርኢ ኢና። ፕሊዝ ላይክ ግበርዎ። ግዜ ከይወሰድኩ ናብቲ ኣርእስቲ ክሓልፍ እየ። መጀመርያ ዓቢ ጀነራል ናይ ኣሜሪካ ዝተዛረቦ ክንርኢ ኢና። So እዚ ጀነራል ሓደ ኣዝዩ ኣገዳሲ ድሕሪ ፍጻሜ ናይ ሰፕተምበር 11 About 10 days after 9/11, I went through the Pentagon. መን እዩ እዚ? ሪታየርድ US ጀነራል፣ US ኣርሚ ጀነራል ዌስሊ ክላርክ ይበሃል። ራዩ። And I saw Secretary Rumsfeld, and one of the generals called me in. He said, "Sir, you got to come in and talk to me a second." I said, "Well, you're too busy." He said, "No, no." He says, "We've made the decision. We're going to war with Iraq." I said, "We're going to war with Iraq? Why?" He said, "I don't know." He said, "I guess they don't know what else to do." I said, "Well, did they find some" So ድሕሪ እቲ 2001 ኣብ ሰፕተምበር 11 ተባሂሉ ዝፍለጥ መጥቃዕቲ ናይቲ ናይ ኒውዮርክ ዝተኻየደ፣ እዚ ጀነራል ናብ ፔንታጎን፣ ናብቲ ወታደራዊ መደበር ናይ ኣሜሪካ ምስ ከደ፣ ካልእ ሓደ ካብቶም ጀነራላት እንታይ ኢልዎ፣ "ንዓና ሓንሳብ ክዛረበካ ደልየ ኣለኹ። እንታይ ኣሎ ሓድሽ?" ኢልዎ ሲ፣ "ኣሜሪካ ምስ ኢራቅ ውግእ ክትገብር ወዲኣ ኣላ" ኢልዎ። "ስለምንታይ? ዝኾነ መረጋገፂ ነዚ ዘጋጠመ ረኺብኩም ዲኹም?" ኢልዎ። "ኖ፣ ኖ፣ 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 ምስ ዝተሓሓዝ ኣይኮነን፣ ወዲና ኣለና" ይብሎ ኣሎ። እዚ ጥራይ ግን ኣይኮነን፣ ስትራተጂ ናቶም ሽዑ ዝነገርዎ ንስምዓዮ። ካብ መን እዩ ዝመፅእ ዘሎ? እዚኦም ኣብቲ ውሽጢ ዝነበሩ እዮም። ገለገሊኦም ስለምንታይ ኢኹም ኣለርጂክ ኣይርዳእን? information connecting Saddam to Al Qaeda? He said, "No, no." He says, "There's nothing new that way. They just made the decision to go to war with Iraq." He said, "I guess it's like we don't know what to do about terrorists, but we got a good military and we can take down governments." So I came back to see him a few weeks later, and by that time we were bombing in Afghanistan. I said, "Are we still going to war with Iraq?" And he said, "Oh, it's worse than that." He said, "I just got this down from upstairs," meaning the Secretary of Defense's office today, and he said, "This is a memo that describes how we're going to take out seven countries in 5 years, starting with Iraq and then Syria." So ካልኣይ ግዜ ድሕሪ ሰሙናት ናብቲ ቦታ ናብ ፔንታጎን ምስ ተመለስኩ ድማ እቲ ጀነራል ይረኽበኒ ኢሉ፣ እሞ ኸ ዝኾነ እንታይ ኣሎ ሓድሽ ምስ በልኮ፣ "ኖ፣ ኖ፣ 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 ኣብቲ ግዜ እቲ ክኸዶ ከለኹ ድሮ ኣብ ኣፍጋኒስታን ውግእ ጀሚርና ነርና። እቲ ናይ ኢራቅ ጉዳይ እንታይ ኮይኑ?" ምስ በልኮ፣ "ኖ፣ ኖ፣ ኖ፣ ናይ ኢራቅ ኣይኮነን። ኣብ ልዕሊኡ ተወሳኺ ካልኦት ሸውዓተ ሃገራት ከንዕኑ ወይ ከዓ ክንሃርም ወሲንና ኣለና። እቲ ሕቶ ምስ ኣልቃዒዳ ዝኾነ ርክብ ስለ ዝተረኸበና ኣይኮነን። ናይ ቴሮሪዝም እንታይ ከም ንገብሮ ስለ ዘይንፈልጥ፣ ኣፅዋርን ሓያል ዝኾነ ሰራዊት ስለ ዘለና መንግስታት ክንኣሉ ኢና ወሲንና ዘለና" ይብሎ ማለት እዩ። መን እዮም እቶም ሃገራት ከምኡ ሓሲብናዮም ዘለና ምስ በሉኻ፣ ኢራቅ፣ ሱርያ፣ ሌባኖን፣ ልብናን ማለት እዩ፣ ሊብያ፣ ሶማልያ፣ ሱዳን፣ የመን። እዚአን ሃገራት እዚኣተን ኩለን ሕሰብወን። መነ መን ንብል ኣለና? ኢራቅ ኣብ ከመይ ኣላ? ተበታቲና ከመይ ዝነበረት ሃገር ሎሚ በቃ ወላ ሓንቲ ኣይትብላዕ ኣይትስላዕ ኮይና ኣላ እዛ ሃገር እዚኣ። ድሕሪያ ሱርያ፣ ሱርያ ሓደ ዓቢ ስልጡን ሃገር ዝነበረ፣ ብትምህርትን ብኻልእን ስልጡን ሃገር ዝነበረ እዩ። ሎሚ ተገማሚዑ ትሕተ ቅርፂ ናታ ሓመድ መሲሉ ኣሎ። ሊባኖን፣ ሊባኖን ብዙሕ ሕንፍሽፍሽ ካብ ዝኣተዋ ሃገር እያ። ኢንፋክት ኣብ ዝሓለፈ እዋናት ባጤራ ናታ ኣውት ኦፍ ዩዝ ኮይኑ ኣሎ። እዚ ባጤራ እናለመሰ ምስ ከደ ሕማቕ ኣብነት ናይ ባጤራ፣ ምናልባት ናይ ሊባኖን ምስ ናይ ዶላር እውን ስለ ዝተሓሓዝዎ ምናልባት ከምኡ ዓይነት ከጋጥም ኣይክእልን እዩ። ኣብ ዶላር ግን ዝተሓዝ ኣለዎ። ሊብያ ኣበይ በፂሓ ኣላ? ኩልና ንፈልጦ ሓቂ እዩ። ሶማልያ ካብ ዝነበረቶ ናብ ዝገደደ፣ ሱዳን እዚ ዘላቶ፣ የመን ድማ ካብ ከመይ ዝበለት ሃገር ኣብ ከመይ በፂሓ ኣላ። እዚ እቲ ስትራተጂ ሽዑ ዝተሓንፀፀ እዩ። ኣብ ተግባር ንሪኦ ኣለና። ክንቅፅል ኢና። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. In other countries' elections. So ሕጂ ምናልባት እዚ ናይ ቀደም እንድዩ ገለ ክትብሉ እዮም። ሕጂ ካብ ፎርመር CIA ዳይሬክተር፣ ናይ CIA ናይ ኣሜሪካ ስለያ ሓላፊ ጄምስ ዎስሊ ዝተባህለ ብዛዕባ ኣሜሪካ ኣብ ናይ ካልኦት ሃገራት ዲሞክራሲያዊ ይኹን ዲሞክራሲያዊ ይኹና ይኹና ምትእትታው ትገብር ዶ ንዝብል ሕቶ ክምልስ ከሎ፣ ኩሉ ግዜ ምስጢር ናይ CIA ወይ ናይ ዝኾነ ስለያዊ ሓበሬታ ሕጂ ዘሎ ዘይኮነት ቅድሚ 20 30 ዓመት ዝነበረ እዮም ዝነግሩ። ምክንያቱ ኮንፊደንሻል ኢንፎርሜሽን ስለ ዝኾነ ናይ ሕጂ ኣይነግሩን እዮም። ሶ ካብኡ ግን መተንብሂ ክኾነና ይኽእል። ድሕሪኡ ፅንሕ ኢለ ስትራተጂ ናይ ኣሜሪካ ካብ 70ታት ከመይ ከም ዝመስል ካብ ካልእ ክኢላ ክንሰምዕ ኢና። Have we ever tried to meddle in other countries' elections? Oh, probably, but it was for the good of the system in order to avoid the communists from taking over. For example, in Europe, in 47, 48, 49, the Greeks and the Italians, we We don't do that now, CIA. though. We don't mess around in other people's elections, Jim. Well, nom, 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 nom. Only for a very good cause. Can you do that? Do a Vine video on a former CIA director. Only for a very good cause in the interests of democracy. All right, thank So ቀደም ንገብሮ ነርና፣ ሕጂ ካቋሪፅናዮ ዲና ምትእትታው ኢላቶ ሰብ ክምልስ ኣይክእልን። ብርግፅ ኣየቋረፅዎን። ንሪኦ ዘለና ህያው ኣብነት ኣብ ዝተፈላለየ ሃገራት ዘን ንጠቕሰን ፀናሕና፣ ኩለን እዘን ሃገራት እዚኣተን ጠጠው ዝበላ ሃገራት፣ ፅቡቕ ዝኾነ ኢኮኖሚ፣ ብዓቕመን ድማ ዝንቀሳቐሳ ዝነበራ ሃገራት እየን። ህዝበን ኖርማል ርጉእ ህይወት ዝነበሮ እዩ። ሎሚ ሱርያ እንድሕር ኢልካ ሕማቕ ዛንታ፣ ሊብያ እንድሕር ኢልካ ሕማቕ ዛንታ፣ ኢራቅ እንተኢልካ ሕማቕ ዛንታ፣ የመን ጎረቤትና እንተኢልካ ሕማቕ ዛንታ፣ ሶማልያ ምናልባት ካብ ነዊሕ ዘጋጠመ ክንብሎ ንኽእል፣ ሱዳን ከመይ ዝበለ ሃገር ዝነበረ ሎሚ ንሪኦ ኣለና ኣብ ከመይ ደረጃ በፂሑ ኣሎ። ስለዚ እዚ ነገራት እዚ ኩልና ክንነቕሓሉን ክንፈልጦ ዘለና ኢና። እዚ ስትራተጂ እዚ ኸ ካበይ እዩ ዝብገስ እንድሕር ኢልና ንድሕሪት እስከ ንመለስ። ሓደ ክኢላ ብዛዕባ ፖለቲካዊ ኣካይዳ ናይ ኣሜሪካ ክገልፅ ከሎ፣ እዚ ናይ ፖሊሲ ናይ ኣሜሪካ ክገልፅ ከሎ እንታይ ይብል? Because there is a policy of the American government, it's called the Kissinger Report, which was produced in the mid-70s, and it explicitly states, which to this day, it remains the official policy of the American government. It has not changed. The purpose of the foreign policy in Africa was to reduce the population because they have great mineral resources there. And so in the time Kissinger and those involved with the Carter administration wanted to shrink the population, make sure that the Africans do not develop and do not use the resources for themselves. Between 1990 and the year 2000, the United States, Canada, and Europe contributed about $6 billion. In our work in HLI, we denounced So እንታይ ይብለና ኣሎ? ሓደ ኪሲንጀር ዝበሃል ናይ ኣሜሪካ፣ ክሳብ ሕጂ እውን ይነብር ኣሎ፣ ዓቢ ዓቢ ኣብ ዲፕሎማሲ ናይ ኣሜሪካ መንገድታቱ ኣብ ምስትኽኻል ዓቢ ኣበርክቶ ነይርዎ ተባሂሉ ብኣሜሪካውያን ዓቢ ክብሪ ዝወሃቦ፣ ንሱ ዝነደፎ ወይ ንሱ ዘምፅኦ ሓሳባት ኢንፋክት ኣብ ኣፍሪቃ ጥራይ ዘይኮነስ ኣብ ሙሉእ ዓለም እውን ዓቢ ፅልዋ ዝነበሮ ሰብ እዩ ሄንሪ ኪሲንጀር ዝበሃል። So ብዙሕ መፅሓፍቲ እውን ፀሓፈ ስኮላር እዩ። So ኣብቲ ናቱ ኣብ 70ታት ብፍላይ መንግስቲ ኣሜሪካ ድማ ከም ፖሊሲ ክኽተሎ ዝጀመረ እቲ መርገፂ ወይ እቲ ሓሳብ እንታይ ዝብል፣ ኣፍሪካ ህዝባ ክጎድል ክኽእል ኣለዎ። ምክንያቱ ብዙሕ ሃብቲ ስለ ዘለዋ እዛ ሃገር፣ እዛ ኮንቲነንት እዚኣ ብዙሕ ሃብቲ፣ ብዙሕ ዕቑር ፀጋታት ስለ ዘለዋ፣ እቲ ህዝቢ ተበዚሑ ዋላ ንኽትምዝምዞ እውን ኣሸጋሪ ስለ ዝኾነ፣ ስለዚ እቲ ህዝቢ ዝጎድለሉ ዝኽእል መንገዲ ውራይ ኢልካ ድማ ህዝቢ ኣፍሪካ ዲስታቢላይዝ ክትገብሮ ወይ ክዘርጎ ከም ዘለካ። እዚ ድማ ኣብ ሱዳን ንሪኦ ዘለና፣ ኣብ ካልእ ሃገራት ናይ ኣፍሪካ ንሪኦ ዘለና ብተግባር። ፕሊዝ ላይክ ግበርዎ እዚ ቪድዮ ናብ ካልኦት ክበፅሕ። So እዚ ፖሊሲ እዚ ብዙሕ ገንዘብ ዝፈሰሶ፣ ብዙሕ ኢንጂነሪንግ ወይ ከዓ ብድሕሪ መጋረጃ ብዙሕ ዓይነት ስራሕ ዝካየዶ ዘሎ እዩ። So ኣብ ናይ ሱዳን ተመሊስና በዚ ኩነታት እዚ እንተሪእናዮ፣ ብቐዳማይ ኣብ ዝሓለፈት ቪድዮ እውን ፅቡቅ ገይረ ተንቲነ ነይረ። ኣብዚ እዋን እዚ ዝተፈላለየ ብሎክስ፣ ብፍላይ ካብ ናይ ውግእ ናይ ዩክሬን ጀሚሩ ወይ ድሕሪ ኮቪድ እውን ክንብላ ንኽእል ኢና፣ ኣሜሪካ፣ ራሻ፣ ቻይና ብርቱዕ ዝኾነ፣ ከምኡውን ኤውሮፓ ብርቱዕ ዝኾነ ቃልሲ ንኣፍሪቃ ንምምላኽ ይግበር ኣሎ። ካብ ውግእ ናይ ዩክሬን ድማ ሃገራት እዘን ሱፐር ፓወርስ ዝበሃላ ብርቱዕ ዝኾነ ምጉያይ፣ ካብኡ ክንገድፈን ዘይብልና ድማ ስዑዲ ዓረብ ዓብዪ ኢንትረስት ኣለዋ፣ ኢማራት ዓብዪ ኢንትረስት ኣለዋ፣ ከምኡ እውን ግብፂ ዓብዪ ኢንትረስት። ሕጂ ነቲ ፓወር ዳይናሚክስ ወይ ከዓ ዘሎ ናይ ስልጣን ምክርፋስ ካብ ዝተፈላለየ መፅናዕቲ ዝገበርኮ ዝበስል ዝብልዎ ኳድ ዝበሃል ሓደ ዩኒት ኣሎ። ኳድ ማለት ኣሜሪካ፣ ዓዲ እንግሊዝ፣ ኢማራት ከምኡውን ስዑዲ ዓረብ ኣርባዕቲኤን ምስ ግብፂ ኮይነን ክፀልዎ ዝፍትና ዘለዋ። ሱዳን ዝለዓለ ናይ ንግዲ መሻርክታ ኢማራት እያ፣ UAE ማለት እዩ። So ስዑዲ ዓረብ ድማ በቲ ዘለዎም ናይ ቀደም ታሪካዊ ዝምድና ዓቢ ፅልዋ ኣለዎ። But ኣብዚ ኣገዳሲት ዘላ ካብቲ ቀደም ዝነበረ ኣብዚ ድሕሪ ኩናት ዩክሬን፣ ብፍላይ ድሕሪ ጆ ባይደን ኣመና ኣብ ናይ ኤውሮጳ ኣብዚ ኩናት ናይ ራሻ ተኣሊኹ ስለ ዘላ፣ ኣሜሪካ ሓይላ ናብኡ ቀይራ ስለ ዘላ፣ UAE ከምኡውን ስዑድያ ምስ ሩስያ እውን ዝምድና ገይረን ኣለዋ። ስለዚ እዚ ሕጂ ዝካየድ ዘሎ ኩናት ናይ ሱዳን ከም ናተይ ቲዮሪ፣ እዚ ፋክት ኣይኮነን፣ ቲዮሪ ናተይ ዝመስለኒ ትንተና፣ ኣሜሪካ ነቲ ዝነበራ ሓይሊ ናይ ኣፍሪቃ ረሲዓቶ ስለ ዝነበረት፣ ብዙሕ ሓይሊ እውን ኣብኡ ስለ ዘይነበራ፣ ኣብ ኣፍሪቃ ናይ ፓወር ወይ ከ ናይ ስልጣን ወይ ናይ ምልኪ ምቅይያር ወይ ምዝንባዕ ተፈጢሩ ኣሎ። That's why እተን መሻርክቲ ናይ ኣሜሪካ እውን ሽርክነተን ምስ ኣሜሪካ ኣጉዲለን ኣብ ካልእ ቦታ፣ ካብ ካልእ ቦታ ፅልዋ ስለ ዝቕበላ ዘለዋ። ስዑድ ዓረብ ምስ ሩስያን ምስ ቻይናን ብዙሕ ዝምድና ገይራ ኣላ። ስለዚ እንታይ ዓይነት ንመን ትድግፍ ኣላ? እቲ መጀመርያ እዞም ዝበልክዎን ሃገራት ነቲ መንግስቲ በቲ ጀነራል ቡርሃን ዝምራሕ ይድግፋ ነይረን እዩ ዝበሃል። ኣብዚኣ እዋን እዚኣ ግን መን ይድግፎ ኣሎ? ብመን እዩ ዝድገፍ ዘሎ? ምክንያቱ እዘን ሃገራት እዚኣተን ብርቱዕ ፅልዋ ነይርዎ እንተዝኾነ ከምቲ ናይ ቀደም እዚ ኩናት ጠጠው ኣይምቐፀለን። ስለምንታይ? ንሳተን ነቲ ዝዓበየ ጀነራል ናይቲ ሰራዊት ናይ ሱዳን ምኻ ዘመሓድር ዘሎ ንዑ ዝድግፋ እንተኮይነን፣ እቲ ካልእ ፅልዋ ክሳዕ ክንዱ ፅልዋ ክህልዋ ኣይምኽኣለን። ግን ከም ዝመስለኒ ንሳቶም መርገፂታቶም ዝቀያየሩ ጥራይ ዘይኮነስ ረብሓታቶም ዝቀያየሩ ዘለዉ ኮይኑ ይስምዓካ። ምክንያቱ እዚ ኩናት እዚ ንሱዳን የዕንዋ ኣሎ፣ ትሕተ ቅርፂ ናይ ሱዳን ይዓኑ ኣሎ፣ እቲ ዲሞክራሲያዊ ምንቅስቃስ ዝነበረ እውን ይለምስ ኣሎ። ኣብ ብርቱዕ ዝበለ ኩናት ሓድሕድ ከይትሽመም ድማ ዓቢ ፍርህን ስግኣትን ኣሎ ኣብ ሱዳን። ናይ ሱዳን ጥራይ ዘይኮነስ ኣብ ካልኦት ሃገራት ድማ ከይልሕም ዓቢ ስግኣት እዩ ዘለዎ። ምክንያቱ ፓወር ስትራግል ዓበይቲ ሃገራት ብድሕሪት ዝዝውርኦ ሓይሊ ስለ ዘሎ። ናይ ራሽያ ቫግነር ግሩፕ ዝበሃል ኣሎ። እዚ ድማ እንታይ እዩ? ሩስያ ሰራዊታ ዘይኮነስ ሓደ ዘይኮነ ጠቃታ ብናይ መንግስቲ ሰራዊት ዘይኮነስ ሓደ ትካል ኣለዋ ቫግነር ግሩፕ ዝበሃል። ከምዚ ካምፓኒ እዩ፣ ግን ኣብ ውሽጡ ክሳብ 40,000 ሰራሕተኛታት ኣለዎ እዩ ዝበሃል። ሰራዊት እዮም ድማ ኣብ ዝኾነት ሃገር ክትተኣታቱ ተጀሚራ ድማ ዝኾነ ምትእትታው ክትገብር ተኮይና ብመንገዲ እያ ትገብር። So ኣንሕና ኣይኮናን ካልኦት እዮም እዚኦም ገለገለ ኢላ ክትነፅጎም ትኽእል እያ፣ ግን ብመንግስቲ ራሽያ ዝምወል እዚኣቶም ድማ እዮም ኣብ ሱዳን ውሽጢ ኣትዮም ዓቢ ፅልዋ ክገብሩ ጀሚሮም ዘለዉ። ወታደራዊ ኣፅዋር እውን ንሱዳን ክህብዎም ጀሚሮም ዘለዉ። So ስቲል ንዓይ ዘይነፀረለይ ዘሎ፣ ካልኦት ትፈልጡ ምናልባት ሪሶርስ ዘለኩም ሓብሩኒ፣ ብዙሕ ሪሰርች ገይረ ዘይነፀረለይ ዘሎ ኤግዛክትሊ መን ኣበየናይ መድረክ ኮይኑ እዩ ነዚ ወግእ። ክልቲኦም ጀነራላት ናይ ሱዳን ብሓደ ዝሰርሑ ዝነበሩ፣ ብሓደ ክሰርሑ ዝኽእሉ፣ ረብሓታት ናቶም ድማ ክሳብ ዘይተቐያየረ ኣብ ከምዚ ውግእ ክኣትዉ ኣማይከኣሉን። የስ ምፍልላይ ኣለዎም እዩ፣ ሓደ ሰራዊት ክኾኑ ገለ መለ፣ እዚ ካልእ እቲ ሰብ ኣብ ዜና ንሰምዖ ዘለና ኢና፣ ግን ኣብ ውሽጢ ንክዋግኡስ መን እዩ ዝደፋፍኦም ዘሎ? ኦፍ ኮርስ ኣሜሪካ ነቲ ሩስያ ትገብሮ ዘላ ከይዲ ኣብ ሩስያ ኣብ ሳውት ኣፍሪካ ክትከይድ ከላ ናብ ሳውት ኣፍሪካ ትኸይድ ኣላ፣ ኣብ ካልእ ክትከይድ ደድሕሪ ሩስያ እናኸደት ነቲ ፅልዋ ናይ ሩስያ ንክትኣልን ካውንተር ባላንስ ክትገብሮን ትፅዕር ኣላ። ኣብዚ ቻይና ዳይሬክትሊ ኣብ ዝኾነ ናይ ወታደራዊ ጎንፂ ተሳታፍነት ኣለዋ ክብል ኣይክእልን እየ፣ ምክንያቱ ንዑ ዘረጋግፅ ዝኾነ ይኹን ሪሶርስ ክረክብ ስለ ዘይከኣልኩ። ቻይና ድማ ጀነራሊ ብሓፈሻ ሕጊ ናቶም ኣብ ፖለቲካ ናይ ሓደ ሃገር ጥልቕ ዝበለ ምትእትታው ክገብሩ ኣይመርፁን እዮም። So ሕጂ ሓደ ዓቢ መፅናዕቲ ተራ ንዓለምና ዓቢ ስግኣት ዝኾነ ሃገር ወይ ድማ ሓይልታት ኣይኖት እዮም ንዝብል ብዓለም ደረጃ ዝተገበረ መፅናዕቲ ውፅኢት ናቱ ክንርኢ ኢና። And this is very, very powerful. Please like ግበርዎ ናብ ካልኦት ክባፃሕ። Bigger threat to democracy than even China and Russia. It is a tough pill to swallow, not just for the US, but even for its critics. So what exactly is the story here? This assessment is based on a worldwide poll on democracy. It is done every year by the Alliance of Democracies Foundation. This time they polled around 50,000 people from 53 countries. They were asked a range of questions, like how they rank freedom of speech or the influence of big tech and social media. But the most striking question was this one. Who is the biggest threat? Who are the biggest threats to democracy? And this is how the world answered. So, ሓደ ዓብዪ መፅናዕቲ ብዓለም ደረጃ ዝካየድ ናብ ልዕሊ 50,000 ዝኾኑ ሰባት ዝተኻየደ ካብ 53 ሃገራት ዝተፈላለየ ሕቶ ብዛዕባ ሶሻል ሚድያ፣ ብዛዕባ ካልእ ፅልዋታት ናይ ንዓለም ዝትንክፍ ፍሪ ስፒች፣ ንኻልኦት ኣርእስታት ዝትንክፍ መፅናዕቲ የካይዱ። ሓንቲ ካብተን ሕቶታት ኣገዳሲት ንዓለምና እቲ ዝዓበየ ብድሆ ወይ ፀገም ወይ ከዓ ስክፍታ ወይ ሽግር ክፈጥረላ ዝኽእል ሓይሊ ወይ ሃገር መን እያ ኢሉ ተባሂሎም ምስ ተሓተቱ ልዕሊ 44% ኣሜሪካ እያ ስግኣት ንዲሞክራሲ ከምኡውን ስግኣት ንዓለምና ክብሉ መሊሶም። 38% ንቻይና፣ 28% ድማ ንራሽያ መሊሶም። እዚኣ እታ ዝዓበየት ንክትርዳኣ እውን ዝኸበደት ነጥቢ እያ። ምክንያቱ ኣሜሪካ ኩሉ ግዜ ንሕና ዴሞክራሲ፣ ፍትሒ፣ ርጉእነት ከነምፅእ ኢና ንፅዕር፣ ኣብ ሙሉእ ዓለም ንገብሮ ፃዕሪ ድማ ንከምዚ እዩ ኢሎም እዮም ንዓለም ከእምንዋ ዝፍትኑ ብዝተፈላለየ መንገዲ። ዓለም ግን ሎሚ ኣብዚ እዋን እዚ ክትሪኦ ከላ እቲ ዝዓበየ ስግኣት ናታ ወይ ሽግር ካብ ንዓለም ኮይንዋ ዘሎ ናይ ኣሜሪካ ምትእትታውን ናይ ኣሜሪካ ፖሊሲን ናይ ኣሜሪካ ስትራተጂን ምዃኑ ኣብዚ መፅናዕቲ እዚ ይሕብር። ስለዚ እዚ ድማ ኣቐዲመ ክነግረኩም ፀናሕኩ፣ ሓያለ ሃገራት ጭቡጥ ዝኾነ ናይ ቀደም ታሪክ ናይ ቅድሚ 50 70 ዘይኮነስ ኣብዚ ጥቃና ዝተፈፀመ ታሪክ ነፍሲ ወከፍ ሰብ ዝዝክሮ ዝሪኦ ውፅኢት ናቱ ለይትን መዓልትን ዝረአ ዘሎ ህያው ኣብነት ናይ በዓል ሊብያ ናይ በዓል ኢራቅ ንዛረብ ኣለና፣ የመን። So ካብ ተበጊሶም ኣሜሪካ ዓቢ ፀገም ከም ዘሎ ዓቢ ሽግር ከም ዝኾነት ኣሜሪካ ኩሉ ዓይነት ውግእ ወይ ከዓ ዝምድናታታ ብቕልል ዝበለ ምስ ስዑድ ዓረብ ዘለዋ ዝምድና ንኣብነት ንርኣዮ። Become very good friends over a fairly short period of time. I was in Saudi Arabia in May, and we are bringing back hundreds of billions of dollars into the United States. But if you look in terms of dollars, $3 billion, $533 million, $525 million. That's peanuts for you. Should have increased it. $880 million, 645. So it's a great honor to have. So ኣሜሪካ ኩሉ ነገር ቢዝነስ እዩ ንዓ። ኣብ ስዑድያ ዘለዎም ዝምድና ክሪኦም ከሎ ዘይተኣደነ ኣፅዋር ብኣዝዩ ክቡር ገንዘብ እዮም ዝሸጡ። ስለዚ ኣፅዋር ክሸይጥ ተኮይንካ እንታይ ክኸውን ዘለዎ? ዕግርግር ክህሉ ኣለዎ። ሓደ ዓብዪ ኢንዱስትሪ ወይ ኤክስፖርት ናይ ኣሜሪካ ኣፅዋር እዩ። ኣፅዋር ናብ ካልኦት ሃገራት ክሸይጥ ተኮይንካ ድማ ሰላምን ርጉእነትን ኣየገድሰካን እዩ። ስለዚ እቲ ኢንዱስትሪ ዎር መሽን ዝበሃል ኩሉ ግዜ ዕግርግርን ዘይርጉእነትን ቀዳማይ ዘርብሖ እዩ። ብዙሓት ሃገራት ኤውሮጳ እውን ሸየጥቲ ኣፅዋር እየን። ኢንፋክት ስዊዘርላንድ እውን ሓደ ካብአን እያ። ኣፅዋር ትሸይጥ እያ። ኩለን ኣይብለኩምን እየ፣ ግን ኣፅዋር ኤክስፖርት ትገብር ሃገር እያ። እምበኣር እዚ ኩነታት እዚ ተረዲና እንታይ ይካየድ ኣሎ ኣብቲ ደገ ደገ ንሪኦ ዘይኮነስ ውሽጢ ኣቲና ንክንፈልጥ ክሕግዘና ኢለ። ተፈቲኹም ላይክ ግበርዋ። ናትኩም ርእይቶ፣ ናትኩም ሓሳባት፣ ናትኩም ሕቶ ኣብ ኮሜንት ሰክሽን ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ጸጽቡቕ ይምነየልኩም። ደጊመ ብሩኽ ዒድ ኣልፈጥር እናበልኩ ክሰናበተኩም እየ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። ቻው።